ተተኸረኹ ምዛሕን ምቅላስን ከም ዘሎ ኾይኑ ሕገ መንግስታዊ ስርዓትና ንምፍራስ ዝግበር ውዲታት ብፅንዓት ክንምክትን ምስ ኩሎም ብሔር ብሔረሰባት ተኣሳሲርና ዝተዘረገ ሰላምና ክንዕሪ ስርዓትና ክንሕድስን ዝጀመር ናይ ጉዕዞ ክንቅፅልን ተወፊና ንቃለስ ይግባእ። ኣብ ሃገርና ብዝተፈላለዩ ቦታ ዝፍጠር ዘሎ ዘይምርጋእ ፌደራል መንግስቲ ምስ ኩሎም ዝምልከቶም ኣካላት ብምዃን ስርዓት ከትሕዞ ንፅውዕ። ዝኸበርክንን ዝኸበርኩምን ህዝቢ ትግራይ ንሃገሩ ሕልፊ መስዋእቲ ዝኸፈለ እምበር ሕልፊ ጥቕሚ ዝሓተት ኣይኮነን። ህዝቢ ትግራይ ንሃገሩ ሕልፊ መስዋእቲ ዝኸፈለ እምበር ሕልፊ ጥቕሚ ዝሓተት ኣይኮነን። ምስ ኩሎም ብሔራት ብሔረሰባትን ህዝብታትን ብማዕረ ዝነብረላ ዝኽበረላን ዝለምዐላን ሃገር ንምህናፅ ዝረባረብ ህዝቢ እዩ። ብቐፃሊ እውን ክረባረብ እዩ። ሓድነት ሃገርና ዝረጋገፅ ግን ሓዲኡ ዝለዓለ እቲ ኻሊእ ወገን ዝተሓተ ዜጋ፣ ሓዲኡ ለማኒ እቲ ኻሊእ ተለማኒ ብምዃን ኣይኮነን። ዘለና ዕድል ወይ ተኸባቢርካ ብማዕበር ምንባር እዩ ወይ ድማ ምብተታን እዩ። ሓድነት ሃገርና ዝረጋገፅ ግን ሓዲኡ ዝለዓለ እቲ ኻሊእ ወገን ዝተሓተ ዜጋ ኮይ ሓዲኡ ለማኒ እቲ ኻሊእ ተለማኒ ብምዃን ኣይኮነን። ዘለና ዕድል ወይ ተኸባቢርካ ብማዕር ምንባር ወይ ድማ ምብትታን እዩ። ዘርኢ እና ፈለኻ ዝግበር ዝኾነ ይኹን መጥቃዕቲ ኣብ ዝኾነ ይኹን ይፈፀም ኩሉ ደላይ ሰላም ልምዓትን ክህንኖ ተቓልዩ ስርዓት ከሕፍዘን ይግባእ። ኣብዚ እዋን እዚ እቶም ስርዓት ከፍርሱ ሒርዲግ ሓንሳብ ኣብዚ እዋን እዚ እቶም ስርዓት ከፍርሱ ሒርዲግ ዝብሉ ዘሎ ወገናት ናይ ኩሉ ሽግር ምክንያት ምስ ትግራዋይ ምትእሳር ዝቐለለ ኮይኑ ተረኺቡሎም ኣሎ። ኣባ ሆራ መን ኣልዕሎ እንተ ዝበሃሉ ዝህቦ ምላሽ ንምማተ የፀግምን። ኣባ ሆራ መን ኣልዕሎ እንተ ዝበሃሉ ዝህቦ ምላሽ ንምግማቱ ኣየፀግምን። እዚ ንሓደ ወገን ጥራሕ እንተይኮነ ንኹሉ ዝጐድእን ዘጥፍእን ኣተሓሳስባ ብምዃኑ ኣብዚ ህዝቢ ንህዝቢ ንምድማይ ዝተዋፈሩ ወገናት ክሕተቱ ኩሉ ደላይ ሰላምን ልምዓትን ስርዓት ከትሕዞም ይግባእ። ታሪክ ህዝቢ ትግራይ ታሪክ ከቢድ ሕልኽላኽ ዝበዝሖን ታሪክ ኩሉ ዓይነት ፈተናን እዩ። ይኹን እምበር ህዝብና ዘጋጥሞ ውሽጣውን ደጋውን ብድሆታት ብዘተኣምን እናመከተ ዓወት ኣብ ልዕሊ ዓወት እናመዝግበ ዝመፀ ህዝቢ እዩ። ዝተቓለሰሉ ዕላማ ኣፅኒዕ ብምሓዝ ሓድነትና ሓድነት ህዝብታትናን ሓሊና ጠንኪርና እንተሰሪሕና ብሃገር ይኹን ብክልል ዝተጀመሩ ምዕባለታትን ለውጥን ናብቲ ክበፅሖ ዝግባእ ደረጃ ክነብፅሖ ቃል ክንኣቱን በቓልና ክንርከብን ይግባእ።
ዝኸበርክንን ዝኸበርኩምን ህዝቢ ትግራይ ኣብ እዋን ዕጥቃዊ ቃልስን ድሕሪኡን ንመልሰር ዓርሰ ውሳነ ህዝቢ ኤርትራ ልዑል መስዋዕት ኸፊል እዩ። ተጋደልቱ ደቁ ኣብ በረኻታት ሳሕል ናቕፋ ባርካን ካልኦት ከባብታትን ምስ ኤርትራውያን ተጋደልቲ ኮይኖም ኣብ ሓደ ግንባር ተዋጊኦም ዝኽፈል መስዋዕት ኸፊሎም ኣብ ሓደ ጉድጓድ ተቐቢሮም እዮም። ህዝቢ ትግራይ ኣብ እዋን ዕጥቃልስን ድሕሪኡን ንመሰል ዓርሶ ሳነ ህዝቢ ኤርትራ ልዑል መስዋዕት ኸፊል እዩ። ተጋደልቱ ደቁ ኣብ በረኻታት ሳሕል ናቕፋን ባርካን ካልኦት ከባብታትን ምስ ኤርትራውያን ተጋደልቲ ኮይኖም ኣብ ሓደ ግንባር ተዋጊኦም ዝኽፈል መስዋዕት ኸፊሎም ኣብ ሓደ ጉድጓድ ተቐቢሮም እዮም። ድሕሪ ዕጥቃዊ ቃልሲ ህዝቢ ትግራይን ውድብ ህወሓትን ንናጽነት ኤርትራ ደጊፉ ደው ብምባሉ ብኩሉ ገጽና ተቐጥቀጠ፣ ንኩሉ እናመከተ ጋመጋ እንተይበለ ኣብ ጎኒ ህዝቢ ኤርትራ ተሰሊፍ እዩ። ኣብ ከይዲ ናብ ዘየድሊ ኩናት ኣቲና ኩልና ብዙሕ ኸፊልና ከሲርና ጉድኣት በፂሕና እዩ። ሕማቅ ክኾን ዘይግብኦ ታሪክ ተመዝጊቡ ሓሊፉ ይኹን እምበር ድሕሪ ኩናት ዘላቐ ሰላም ከምፅእ ዝኽእል ስራሕቲ ንምስራሕ ጻዕርታት ተገይሩ እዩ። ዝተፈናቐሉ ኤርትራውያን ወገናትና መዕቆቢ ክረኽቡ እናሓገዝና እናሓብሕብና ድጋፍ ክገልጽ ጸኒሕ እዩ። ዓሚ ዘፍቅዶ ስራሕ ዕድል ክመቻቸወሎም ካብኡ ሓሊፉ እውን ብኣሽሓት ናብ ትምህርቲ ዕድል ክረኽቡን ካልኦት ድጋፋትን ናብና ጸኒሕና ኢና። ዝኸበርክንን ዝኸበርኩምን ኣብ ቀረባ ግዜ መንግስትና ንኤርትራ ዘሕለፎ ናይ ሰላም ፀውዒት መሰረት ክልቲኦም መራሕቲ ሃገራትና ጠቅላይ ሚኒስትር ዶክተር ኣብይ ኣሕመድን ፕረዚዳንት ሃገር ኤርትራ ኣይተ ኢሳያስ ኣፈወርቅን ኣብ ኣስመራ ንኣዲስ ኣበባን ብምርኻብ ሓዱሽ ናይ ሰላም ምዕራፍ ጀሚሮም ኣለዉ። ጠቅላይ ሚኒስትር ዶክተር ኣብይ ኣሕመድ ዝወሰዶ ተበግሶን ፕረዚዳንት ኢሳያስ ኣፈወርቂ ዝሃብዎ ምላሽን ዘለና ኽብሪ በዚ ኣጋጣሚ ክንገልጽ ንፈቱ። እዚ ተጀሚሩ ዘሎ መገዲ ሰላም ልዕሊ ኩሉ ንህዝቢ ትግራይ ዝጠቅምን ዝቐበሎን እዩ። ብምዃኑ እውን ብወገንና ዘተኣማምን ሰላም ንክነግስ ጎንፅታት ብጉልበት እንተይኮነስ ብሕግን ብስርዓትን ጥራሕ ክዳንን ክፍታሕን ግቡእና ክንፍፅም ተዳሊና ኣለና። ከም ዝፍለጥ ሓደ መንግስቲ ብኻሊእ መንግስቲ ዝትካ እዩ። ህዝቢ ግን ክትካ ዘይኽእል ነባራይ ብምዃኑ ሰላምና ውሑስ ንክኸውን ክልቲኡ ህዝብታት ክመያየጥን ይህን ምሂድ ክብልን ምግባር ጠቃሚ እዩ። ስለዝኾነ እውን ህዝቢ ኢትዮጵያን ኤርትራን ክራኸቡ ብፍላይ ድማ ህዝቢ ኤርትራ ህዝቢ ትግራይን ዓፋርን መድረኽ ተማዕራሪሎም ክዛተዩን ኩሉ ዝምድና ስለዝኾነ እውን ህዝቢ ኢትዮጵያን ኤርትራን ክራኸቡ ብፍላይ ድማ ህዝቢ ኤርትራ ህዝቢ ትግራይን ዓፋርን መድረኽ ተማዕራሪሎም ክዛተዩን ኩሉ ዝምድና ናብ ንቡር ክምለስን ተሓጋጊዝናን ተደጋጊፍናን ቀጻልዕ ጉዞና ክነሳለጥ ክንሰርሕ ይግባእ። ኣብ ከይዲ ሽግራት እኳ ገጢሞምና እንተነበሩ ኣብ ሓደ ጉድጓድ ዝተቐበሩ ስዋኣትና ንዘክሮም ዝገደፉና ሕድሪ ከም ዘይጠለምና ብተግባር ንግለጸሎም ኮይኑ እውን ህዝብን ክልል መንግስቲ ትግራይ ምስ ህዝቢ ኤርትራ ዘለዎም ርክብ ናብ ንቡር ንምምላስ ተሃንጢዩ ይጽበን ተዳልዩን ከም ዘሎ ንህዝቢ ኤርትራን መንግስትን ክንገልጸልኩም ንፈቱ። ኣብዝሓለፈ ጸቡቕን ሕማቕን ታሪክና ተማሂርና ንክልቲኡ ህዝብታት ረብሓ ክንሰርሕ ቁርባት ኢና።
ህዝብታት ኤርትራን ትግራይን በታሪክ በባህልን ቋንቋን ዝተሳሰሩ ናይ ነዊሕ ታሪክን ኣመጣን ዘለዎም ህዝብታት ብምዃኖም እዚ ተፈጢሩ ዘሎ ናይ ሰላም ዕድል ተጠቒምና ቀጻሊ ጉዕዞ ልምዓትናን ሰናይ ግዜናን ሓቢርና ነሰላስል። ዝኸበርኩምን ዝኸበርክንን ኣብዝ ሓለፉ ክልተ መዓልታት ፍራ ዓዲ ልዑል ዝኾነ ሃርበኛ ልምዓት እንጂነር ስመኞ በቀለ ተሰዊዑ ኣሎ። እንጂነር ስመኞ በቀለ ህዳስ ሃገርና ግሁድ ንምግባር ኣብ ዝግበሩ ርብርባት ካብኡ ዘድሊ ኩሉ ዓይነት ተወፋይናት እናርአየ ዝመፀ ኣንበሳ ልምዓት ነይሩ። እንጂነር ስመኛ ህዳሴ ግድብ ናብ ስራሕ ከእቱ ብምሉእ ወነን ሃገራዊ ስምዒት እናተረባረበ ኣብ ዝነበረሉ እዋን ዘደንግፅን ዘሕዝንም መስዋእቲ ናይ ልምዓት ሃርበኛና ብምስማዕና ህዝብን ብሔራዊ ክልላዊ መንግስቲ ትግራይን ኣብ ከቢድ ሓዘናት ይርከብ። እንጂነር ስመኛው በቀለ ንሃገሩ ክቡር መስዋእቲ ዝኸፈለን ብሔራዊ ጀግና ብምዃኑ ንሃገሩ ንዝገበሮ ዕዙዝ ኣበርክቶ ልዑል ክብሪ ከም ንህቦን ገልጽ ንፈቱ። ንስድራ፣ ቤተሰብ፣ ፈተውቲ፣ መሓዙት ንኩሎም ህዝባት ኢትዮጵያ ድማ ጽንዓት ይሃብኩም ንብል። በዚ ኣጋጣሚ ዝጀመርና ህንፀት ህዳሴ ግድብ ካብ ሕሉፍ ብዝበለፀ ተወፋይነት ብፃይ መለስን እንጂነር ስመኞ በቀለ ዝጀመሮ ከይዕበርና ናብ መወዳእቱ ክነብፅሖ ኩሉ ድጋፍ ክንገብር ከም ዝኾንና ብሽም ህዝብን ክልል መንግስቲ ትግራይን ደጊምና ቃልና ኣቱ። መስዋእቲ እዚ ብሔራዊ ጅግና ብዝለዓለ ደረጃ ክጻረ እውን ንሓትት ኣብ ምፅራዩ ዝተፈላለዩ ኣካላት ፌደራልን ክልላትን ብምስታፍ መንግስቲ ብስሉጥ ኣጻሪዩ ምክንያት መስዋእቱን ኢድ ዘእተወ ኣካላትን ተጠርጠርትን ናብ ሕጊ ቀርቦምን ንህዝቢ ግልፂ ክገብርን ንፅውዕ። መስዋእቲ እዚ ብሔራዊ ጅግና ብዝለዓለ ደረጃ ክትጻረው ንሓትት ኣብ ምፅራዩ ዝተፈላለዩ ኣካላት ፌደራልን ክልላትን ብምስታፍ መንግስቲ ብስሉጥ ኣጻሪው ምክንያት መስዋእቱን ኢድ ዘእተወ ኣካላትን ተጠርጠርትን ናብ ሕጊ ከቕርቦምን ንሕዝቢ ግልፂ ክገብርን ንፅውዕ። ብተወሳኺ ኣብ ናይ ክቡር ጠቅላይ ሚኒስትር ዶክተር ኣብይ ኣሕመድ ድጋፍ ሰልፊ ብሰነ 16 ዝበፅሐ ናይ ወገናትና ጉድኣት ዝተሰምዐና ሓዘን እናገለፅና እዚ ዘጋጥመ ሓደጋ እውን ብተመሳሳሊ ብተሳትፎ ፌደራልን ክልልን ቀልጢፉ ክጻረን ውፅኢቱ ንህዝቢ ክግለፅን ይግባእ። ዝተኸበርካ ህዝቢ ትግራይ ኩልኹም ካብ ሎሚ ፅባዕ ኩነታትና ክመሓየሽ ክልወጥን ክሓልፈልናን ይኸውን እናበልኩም ተስፋ ኣብ ልዕሊ ተስፋ እናዕደርኩም ፀኒዖም እዮም። ክልል መንግስቲ ሕቶታትኩምን ድሌታትኩምን ብቐዳም ሰዓብ ንምፍታሕ ቆሪፁ ተላዒሉ እዩ። ነዚ ተግባራዊ ንምግባር ድማ ኣብዚ ሕዚ እዋን ዘለየና ውሽጣዊ ሓድነትና ብምጥንኻር ቀንዲ ትኩረትና ንቅድሚት ኣብ ዘሰጉሙ ጉዳያት ብምግባር ህዝቢ ትግራይ ዳግም ታሪክ ኣብ ሰርሐሉ ሓድሽ ምዕራፍ በፂሕና ኣለና። ሕዚ እውን ንኩሉ ብትዕግስትን ኣርሒቕካ ብምሕሳብን ኩሉ ሓላፋይ ምዃኑ ብምእማን ኣብ ቀንዲ ውራይካ ትረባረብ። ሕዚ እውን ከም ትማሊ ህዝቢ ትግራይ ሰላም ዝሰፈነ ዲሞክራሲ ዝተራገፀላ ብልምዓት እውን ኣብ ዓለም ረአያ ዝኾነት ኢትዮጵያ ንምህናፅ ኣብ ዝግበር ቃልሲ ምስ ኩሎም ብሔር ብሔረሰባትን ህዝብታትን ብምዃን ብፅሒትካ ወፊ ብእዋናዊ ሽግራት ንድሕሪት ከይበልካ ንቅድሚት መርሽ። ዝኸበርኩም መናእሰይ ክልልና ኣቱም ተረከብቲ ሃገር ኮንኩም መናእሰይ መፃ ዕድል ክልልናን ሃገርናን ዝውሰን ብኣኹም እዩ። ሰብ ተራን ሰብ ሕድርን ዝኾንኩም መናእሰይ ናይ ዕላማ ፅናዕቲ ሒዝኩም እቲ ተጀሚሩ ዘሎ ጉዕዞ ህዳሴ ኣብ ቦትኡ ክተብፅሕዎ
ናይ ባዕልኹም ታሪክ እትሰርሑ ኣለዋን እዮም። ክብሪ ስዋኣትና ተጠይምኩምን ካሊእ ክብሪ ወሲኩምን ክልልናን ሃገርናን ካብ ድኽነትን ድሕረትን ተናገፉ ናይ ባዕልኹም ታሪክ ስርሑ። ኣብ ዘለናሉ ፈታን ኩነታት እተልዕልዎ ዘለኹም ብሱላት ሓሳባት እተርእልዎ ዘለኹም ተገዳስነትን ፃዕርን ክተጠናኽርዎን ኣብ ውሽጡኹም ዝረኣዩ ድኽመታት ክተወግዱውን ክትቃለሱን ይግባእ። መንግስቲ እውን ከመቻችወልኩም ዝግባእ ክመቻቾ ዝጎደለ ብዝህሉ ክምላእ እናተቓለስኩም ኣብ ዝኣትንያ ዘለና ሓድሽ ምዕራፍ ሕብረተሰብ ከሰጋግር ዝኽእል ታሪክ ስርሑ። ህዝብን መንግስትን ትግራይን ኣብ ጎንኹም እዩ፣ በርትዑ። ዝኸበርኩም ህዝብታት ኢትዮጵያ ሰላም ምስ ኩልኹም ሓቢርና እምሂ ወደግ ተቓሊስና ዝሓለፉ 27 ዓመታት ፌደራላዊ ዲሞክራሲያዊት ሃገር ብምስራት ህዝቢ ባዕሉ ንባዕሉ ዘመሓድረሉ ስርዓት ብምፍጣር ከባቢኡ ዘልምዐሉ ካብቲ ልምዓት እውን በቢደረጁ ፍትሓዊ ተጠቃሚ ዝኾነሉ ስርዓት ተፈጢሩ እዩ። ሃገርና ኣብ ስሉጥ ምዕባለ ዴሞክራሲን ልምዓትን ትርከብ ተስፋ ዘለዋ ካልኦት ዝምነይዎ ሃገር እያ። ይኹን እምበር ዝጀመር ናይ ጉዕዞ ህዳሰ ዘተዓናቕፍ ፀገማት ገጢሞምን ኣለዉ። ነዚ ዝተጀመረ ብሓባር ተስማዕሚዕካ ናይ ምንባር መሰል ብዘግህስ መልክዑ ብሄር ምስ ብሄር ብምጉናፅን ደም ክፋሰስ ብምግባርን ድሕነት ዜጋታት ኣብ ሓደጋ ወዲኡ ይርከብ። ስለዝኾነ ሕዚ እውን ከም ትማሊ ዝረኣዩ ሽግራትን ስጋታትን ፈቲሕና ህዳሰ ሃገርና ናብ ዝለዓለ ደረጃ ምዕባለ ንምብፃሕ ህዝቢ ትግራይ ከም ቀደሙ ተሪሩ ኣብ ጎንኹም ኮይኑ ክቃለስ እዩ። ምስ ካልኦት ኣብ ሃገርና ዝርከቡ ሕገ መንግስቲ ኣኽቢሮም ምስ ዝሰርሑ ኩሎም ምድባት እውን ናይ ክልልናን ሃገርናን ረብሓ ንምርግጋፅ ምሳኹም ተሓጋጊዝና ክንሰርሕ ምዃንና ክንገልፀልኩም ንፈቱ። ኣብ መወዳእታ ኣብ ትግራይ ዝተጀመረ ናይ ለውጢ ምንቅስቃስ ኣጠናኺርና ብምቕፃል ናይ ህዝብና ናይ ዲሞክራሲ ሰናይ ምሕዳርን ልምዓትን ሽግራት ደረጃ ብደረጃ ብምፍታሕ ለውጥታት ከም ነምነምፅእ ከረጋግፀልኩም ይፈቱ። ሕዚ እውን ከም ቀደምና ሓድነት ህዝብና ሒዝና ዘይንሰግሮ ሩባ የለን። ክብርን ሞገስን ንጀጋን ስዋኣትና የቐኒየለ። ሓደ የቕኒልና ኣዚና ነመስግን ክብረት ያበልና መናእሰይ ትግራይ መናእሰይ ትግራይ ኣብ ዕሸል ንእስነቶም መናእሰይ ትግራይ ኣብ ዕሸል ንእስነቶም ሓደራ ህዝቦም ተሓንጊጦም ግንባሮም ንዓረ ርሂቦም መስዋእትን መጉዳት እናኸፈሉ መጻኢት ምዕብልቲ ብልፅግቲ ትግራይ ኢትዮጵያ ማዕድዮም እናረኣዩ መስዋእቲ ኸፊሎም እዮም። ሕዚ እውን እዚ መንእሰይ ወለዶ ኣሰር ጀጋኑ ኣሕዋቱ ኣያታቱ ኸጢቡ ነዚ ተረኺቡ ዘሎ ሰላም ዲሞክራሲ ንድሕሪት ናብ ዘይምለስ ዘሉ ብርኪ ኸብፅሕ ደጊሙ ደጋጊሙ ውድቡን ህዝቡን መንግስቱን ሓደራ ይብልዎ ኣለዉ። ነዚ መንእሰይ ደገፍቲ ካንታ ኩዕሶ እግሪ ከተማ መቐለ ነዚ ምኽንያት ብምግባር ኣየኹ ህዝብና ኣየኹም ውድብና ኣየኹም ላይና ይብሉ ኣለዉ። ክንዕወት ኢና ሕራይ ሕዚ ኣለና ዶ ኣለና ዶ ኣለና ዶ ሕራይ እስኪ ብሓባር ንጨርሕ ንዘላቂ ሰላም ኢትዮ ኤርትራ ጠጠው ክንብል ኢና ጠጠው ክንብል ኢና ውሑስ ሰላም ኢትዮ ኤርትራ ብህዝብታት ኢትዮጵያን ኤርትራን ይረጋገጽ። ሓውና ህዝቢ ኤርትራ ንሰላም ዘርአዮ ቅርቡነት ንንድ ብመስዋእቲ ኢንጂነር ስመኘው በቀለ ዝተሰምዐና መሪር ሓዘን ይሐርነና እምበር ኣየንበርክኸናን ዓብዪ ግድብ ህዳሰ
ዝዛዘምዩ ዘርኢ ዝፈለየ ኩሉ ዓይነት መጥቃቲ ጠጠው ይበል ጠጠው ይበል። ሕገ መንግስትናን ፌደራላዊ ስርዓትናን ይከበር። ዘለዓለማዊ ክብርን ሞገስን ዘለዓለማዊ ክብርን ሞገስን ንጀጋኑ ሰማዕታትና ሕድሪ ሰማዕታትና ኣይንዕብርን የቐኒልና ክብሪ ያብልና ደሰግር ኣለና ናብ ካሊ ፕሮግራም ሕራይ ሕዚ ናብ ተወከልቲ መግለፂ ክንሰግር ኢና ፕሮግራምና ወዲና ክሳብ ንብለኩም ብክብሪ ተቐቢልናኩም ኢና ከምታ ብክብሪ ነፋንወኩም ብሓባር ክንፀኒሕ ኢና። ነቲ መስዋዕትን መጉዳእትን ዝተኸፈለሉ ሕብረት ኢትዮጵያውያን ዘመስክርን ዘረጋግፅን ብሔራዊ መዝሙር ዘሚርና ኢና ብሓባር ክንከይድ። ሕዚ ናብ መልእኽትታት ክንሰግር ኢና። ሕዚ ኮረኔል ተስፋይ ወልደ ኣረጋይ ሳጉ ሳሕል መልእኽቲ ከሕልፈልና እዩ። ተወካሊ ተጋደልትን ሓርበኛታት ጉዳኣት ኩናትን መልእኽቲ ከሕልፈልና ኮረኔል ተስፋይ ወልደ ኣረጋይ ሳሕል ናብ መድረኽ ንዕድም። ካይዶ ነበር በተለያዩ ቦታዎች በዚህ ምክንያት እየተገደሉ ያሉ በዘር ምክንያት እየተገደሉ ያሉ ሰዎች መቆም አለበት፣ ሁላችንም መታገል አለብን፣ መንግስትም ይህንን ስርዓት ማስያዝ አለበት። የትግራይ ህዝብ ለሀገሩ እልፍ መስዋዕት የሆነ እንጂ ትርፍ ጥቅም ያገኘ ህዝብ እንዳልሆነ ከብሔር ብሔረሰቦችና ህዝቦች ጋር በመሆን ደግሞ ይህንን መታገል አለብን። በተለይም ደግሞ ዘርና ማንነትን ምክንያት አድርጎ በተለያዩ አካባቢዎች እየተካሄደ ያለው የዘር ማጥፋት ሁኔታ መንግስት በሚገባ መከታተል እንዳለበት፣ አሁን ላለው ሁኔታ ያለን እድል ወይ ተከባብሮ መኖር ወይም ደግሞ መደፋፈር መሆን አለበት። ስለዚህ የሌሎችን መብት እስካልነካን ድረስ የእኛም ህዝብ መብት መረገጥ የለበትም። የሀገራችን አንድነት የሚረጋገጠው አንዱ የበላይ ሆኖ አንዱ የበታች ሆኖ ሳይሆን ያለን አማራጭ ደግሞ ሁላችንም በህብረት መስራት እንዳለብን፣ ካልሆነ ግን ወደ ሌላ አቅጣጫ ሊያመራ እንደሚችል ነው የገለጹት። ህዝብ ለህዝብ በተለይም ደግሞ ህዝብ ለህዝብ ለማጣላትና ለማጋደል የተነሱትን አካላት መንግስት በሚገባ ትኩረት ሰጥቶ የህግ እርምጃ መውሰድ እንዳለበት፣ የትግራይ ህዝብ ታሪክ ሰሪ መሆኑ የቆየና አሁንም የሚቆይ ሀሳብ እንደሆነ፣ የትግራይ ህዝብ ለኤርትራ ህዝብ ራስን በራስ የማስተዳደር መብት ሲወሰድ የመብቱን አክብሯል፣ በተለያዩ ትግሎች አብሮ ታግሏል፣ በአንድ መቃብር ተቀብሯል። በሳሕል በረሃ የትግራይና የኤርትራ ህዝብ አብሮ ታግሏል፣ ህይወታቸውም አብሮ አልፏል። በማያስፈልግ ጦርነት ገብተን የማይሆን ኪሳራ ሰርተናል። ይህ ያለፈ ታሪክ ነው። አሁን ደግሞ ታሪካችንን በአዲስ መልክ መጀመር አለብን። ስለዚህ እነዚህ ነገሮች መቆም አለባቸው። በማያስፈልግ ጦርነት በቅርቡ መንግስታችን ያቀረበው የሰላም ጥያቄ አዲስ የሰላም ምዕራፍ ጀምረናል። ስለዚህ ጠቅላይ ሚኒስትር ዶክተር አብይ አህመድና ፕሬዚደንት ኢሳያስ አፈወርቂ ያሳዩት ተነሳሽነት የሚደነቅ ሆኖ ይህንን ደግሞ ለማጠናከር የትግራይ ህዝብ፣ የአፋር ክልል ህዝብና የኤርትራ ህዝብ መድረክ ተዘጋጅቶ ሁሉም የሚወያይበት አጋጣሚ መፈጠር እንዳለበት፣ ይህንን መንግስት ደግሞ በሚገባ መስራት እንዳለበት ነው የገለጹት። ስለዚህ የሌሎችን መብት የምናከብር ከሆነ የእኛም መብት መከበር አለበት። ማንም ሰው ዘሩ፣ ሃይማኖት፣ በተለያየ ምክንያት ዘሩ መጥፋት የለበትም። ስለዚህ ይህንን ደግሞ ማክበር አለብን ሲሉ ነው መልእክታቸውን ያስተላለፉት። የአሁኑ መራራችን አሁንም ይቀጥላል። ከዚህ በኋላ የተለያዩ ፕሮግራሞች ይኖራሉ። መልካም ቆይታ ይሆናሉ። ብሩን አሚኑ ዝስራሕ እዚ ግን
بحلافنت كتحابر توهيلو بزنورا لمدن تمكرن عبد الداسي قدمزي وانا سراج كوينو كسرح تمديو ساعتا على تموتو بعبي وانا هلق الناصر حاصل الصنع حزق نقول تبع عطي بموت تفولينا الله كلاتنا حزيننا لنا اذا حزننا له ليتن حاسبه قطرن حاسبه ليتن ناصر حي قطرن ناصر حي زداسي زي عبد زوت حو ولا درجه خوصح عبي اصواتو زنورو بعلم يا ابو بخانو كم تقال تمطرون كبي زغنا حزن استسمعنا تسمعنا الله لذي ملا ايتوبيا حزبنا بيتسو صراعاتي هاكم كبني دالي يغني الله هراي يغني لنا زينا نمسكن ناي كالوت ملغتات ون كنورو ينور يوم كندما ناي زي جغنا تغدالاي ملغتي حزبي تغدالايون حبحبن او زلعله بركي زبصحن فقرن كبرن يون تغدالاي مو ملغتي